ኢዱ ዘይሃበ ናይ ጥንቲ ዘመናውነት ኣብዚኣ ሃገር ይርከብ እዩ። ሙዚቃ ኣብዚኣ ሃገር ይተወሊዱ። እዛ ሃገር እውን ናይ ሙዚቃ ቤት መዝገብ ዝሓዘት እያ። ንእሽተይ ናይ ህዝቢ ቁፅሪ ዘለዋ ንእሽተይ ሃገር እያ። ኮይኑ ግና ገጅፍ ኢኮኖሚ ዝሓዘት ሃገር እያ። እዚኣ ሃገር እውን ኦስትሪያ ብዝብል እያ ትፅዋዕ። ኣቐዲመ ሰላምታይ እናቕረብኩ ንሎማዓንቲ ሒዘልኩም ዝመጻኹ መደብ ድማ ኣብ ኤውሮጳ ትርከብ ኦስትሪያ ክትከውን እንኮላ ንምብራቕን ምዕራብን ኣህጉር ከም መመሓላለፊት ኮይና ተገልግል ንእሽቶ ሃገር እያ። ናብቲ መደብ ቅድሚ ሙሳደይ ላይክን ሸርን ብምባል ንዘለኩም ርእቶ እውን ኣብ ናይ ኮሜንት ቦታ ግደፍለይ ክብል ፈቱ ሓቢርኩም ነጽንሑ። ኦስትሪያ ኣብ ማእከል ኤውሮጳ ትርከብ ክትከውን እንኮላ 83,871 ኪሎ ሜትር ስፍሓት ዝሓዘት ሃገር እያ። ርብዕ ዝኣክል ናይዚ ሃገር መሬት ብናይ ኣልበስ እምባ ተመልአ እዩ። እቲ ፍርቂ ዝኣክል ስፍሓት ናይዚ መሬት ድማ ብጽዑቕ ገረብ ተመልአ እዩ። ምስ ኣልበስ ተደሚሩ ድማ ነዚ ሃገር ጽብቕቲ ክትከውን ገይርዋ እዩ። ናይ ዳኒዮ ሩባ ካብ ቮልጋ ሩባ ቀፂሉ እቲ ካልኣይ ዓቢ ናይ ኤውሮጳ ሩባ ክኸውን እንከሎ ካብ ኦስትሪያ ወፃእ ንሃንጋሪ፣ ስሎቫክያ ቀፂሉውን ሰርቢያ ኣቋሪፁ ዝኸይድ ሩባ እዩ። ናብ 9 ሚልዮን ዝጽጋዕ ብዙሕ ህዝቢ ዝሓዘት ኦስትሪያ ምስ ተሰሓቢ ዝኾነ ገጸ መሬታ ተፈታዊት ሃገር እያ። እዛ ሃገር ብ9 ክልላት ተመስረተት ሃገር እያ። ሕድሕደን ድማ ብናይ ርእሰ ናይ ክልል መንግስቲ እናተመርሓ ኣብ ትሕቲ ፌደራል መንግስቲ ዝነብሩ እዮም። ኣብ ናይ ኤውሮጳ ሕብረት ኣባላት እውን ኦስትሪያ ትርከብ እያ። ናይ ኦስትሪያ ታሪኽ ኣብ ቀደም ናይ ሮማ ግዛኣት ኮይና ትነብር ከም ዝነበረት ይግለጽ እዩ። ቅድሚ ኣብ ባዕዲ ምእተዋ ግና ሴልቲክ ተባሃሉ ዓሌት ክነብሩላ ጸኒሖም እዮም። ኣብቲ ግዜ ተመራፂት ናይ ሮም ሃገር ዝነበረት ኦስትሪያ ሕጂ እውን እንተኾነት ምስ ጽባቐኣ ከም ትርከብ ይግለጽ እዩ። ኦስትሪያ ኣብ ማእከላይ ዘመን ኣዝዩ ዝገነነ ናይ ፊውዳል ስርዓት መስሪታ ነይራ እያ። ኣብቲ ድሓር ድማ ኣብ 19 ክፍለ ዘመን ናይ ኤውሮጳ ሕምብርቲ ብምዃን ንመላእ ናይ ኦስትሪያ ሃንጋሪ ግዛኣት ከም መቐመጢት ኮይና እያ። እዚ ዓቢ ግዛኣት ኦስትሪያ ንሃንጋሪ፣ ንቼክ ሪፐብሊክ፣ ስሎቫክያ፣ ስሎቬንያ፣ ንቦስኒያን ክሮሽያን ዝሓቆፈ እዩ ነይሩ። ኣብ 1867 ተመስሪታ ክሳብ ናይ መወዳእታ ቀዳማይ ኩናት ዓለም እውን ጸኒሓ እያ። ብድሕሪኡ ግና እዚ ግዛኣት ኣብ 1918 ብምፍራስ እዛ ሕጂ ንሪኣ ዘለና ዘመናዊት ኦስትሪያ ክትምስረት ኪላ እያ። ናይ ኦስትሪያ ቀንዲ ከተማ ቬና ትበሃል ክትከውን እንኮላ በቶም ጽቡቓት ናይ ቀደም ህንጻታታን በቶም ተኳሒሎም ተሰርሑ ናይ መገዲ ልምዓታ ናይ ተዓዘብቲ ቃልቦ ትስሕብ ከተማ እያ። እዛ መዲና 414.6 ኪሎ ሜትር ዝኣክል ስፍሓት ዝሓዘት ክትከውን እንኮላ ኣብ ውሽጣ እውን ናብ 2 ሚልዮን ዝጽግዑ ህዝቢ ዝሓቆፈት እያ። ቬና ዘመናዊ ብዝኾነ ህንጻት ትፍለጥ ከተማ ክትከውን እንኮላ ባህልን ሙዚቃን መሰረት ከም ዝኾነ ገይራ ትሰብኽ ከተማ እያ። እቲ ዓንተወት ፀራሕክዎ ዓቢ ሩባ እውን ዳኒዮብ ሩባ ነቲ ቀንዲ ከተማ ሓሊፉ ናብ ሃንጋሪ ኣቡዳቢስት ዘምርሕ ሩባ እዩ። ብብዙሕ ቢልዮን ዶላር መዲባ እተንቀሳቐሶ ናይ ሙዚቃ ኢንዱስትሪ እውን ከም መስሕብ ገይራ ተቕርቦ እያ። ብዛዕባ ናይ ሞዛርትን ቤቶቨንን እውን እንተኾነ እትገልጸልና ሃገር እያ። ኦስትሪያ ናይ ሙዚቀኛታት ሃገር ክትከውን እንኮላ ቬና ድማ ናይ ሙዚቀኛታት ከተማ እያ። ከም ሞዛርት ይኹን ቤቶ ዓይነት ሙዚቀኛታት ዝሓዘት ሃገር እያ። ነዚ ስርሖም ዝኸፈለቶም ዋጋ ድማ ኣብዛ ከተማ ሙዚየም ብምግባር ሓወልቲ ጠጠው ኣቢላትሎም እያ። ካብ ቬና ቀፂላ ድማ ብማዕሪኣ ደረጃ ትጽዋዕ ከተማ ሳልዝበርግ እያ። ናይቲ ሙዚቀኛ ሞዛርት ትውልዲ ቦቱን ናይ ኣዝዮም ጽቡቓት ተፈጥሮኣዊ መስሕብ ከተማ እያ። ናይ ኣልፕስ እምባታት ነቲ ሓያል ማይ በረድ ሒዙ ነዛ ከተማ ማዕሪጉ እዩ ዝረአ። ኦስትራውያን ጽቡቕ ዝኾነ ህይወት ኣብ ምምራሕ ዝወዳደሮም የለን። ንቤተሰብ ዓቢ ቦታ ዝህቡ ሰባት እዮም። ጽቡቕ ዝኾነ ህይወት ክነብሩ እውን ተመርጹ እዮም ዝመስሉ። ኣብዛ ሃገር ዝተርፍ ይተርፍ እምበሪ ኣብ ሰንበት መዓልቲ ዝገብርዎ ስራሕ ዋላ ሓንቲ የለን። ዑደተኛ ኮይንካ ሰንበት ንጎሆ ምስ እትለዓል ከተማ ሙሉእ ኣብ ማይ ዝኣተወ ተንጭዋ ክመስል ይኽእል እዩ። ሽዑ ኣቑሑትካ ጠርኒፍካ ናብ እምባ ምድያብ እቲ እንኮ መማረፂ እዩ። ንተፈጥሮ ተኽብር ዓዲ እያ። ዶች ብሄራዊ ቋንቋኦም ገይሮም ዝመረፁ ዜጋታታ ኣዝዮም ብጣዕሚ ሕጉሳት እዮም። ጥንታዊ ባህልን ዘመናውነትን ኢድ ንኢድ ተተሓሒዞም ዝነብሩ ህዝብታት እቶም 92 ካብ ሚእቲ ዝኾኑ ህዝባ ናይ ኢንተርነት ተጠቀምቲ እዮም። ብተወሳኺ እውን እቲ 75 ካብ ሚእቲ ዝኸውን ናይ ኤሌክትሪክ ፍልፍል ካብ ተሓዳሲ ሓይሊ ዝመጽእ እዩ። ናይ መሬትና ጽሩያት ቃላይ ጽሬቶም በቶም ህዝቢ ተሓልዩ ዝነብሩላ ምዕርግቲ ሃገር እያ። ኣዝዮም ብዙሓት ናይ ብሄራዊ መስሕብ እኳ እንተሃለውዋ ኣብ ሳንስበርግ ዝርከብን ኣብ 803 ዓመተ ምህረት ከም እተሃንጸት ዝረበሉ ናይ ቅዱስ ጴጥሮስ ሬስቶራንት ካብ ጥንቲ ትሒዙ ክሳብ ሕጂ ንዝሓለፉ ዓመታት ግልጋሎት እናሃበ እዩ ዝርከብ። أستراليا أم مانيفاكتشرين قصير وناب توريزم لعل زخانة إيكونومي زحازت هاجر እያ
ከም ናይ ዓለም ባንኪ 2023 ዘውፅኦ ጸብጻብ ናይቲ ሃገር GDP 511.7 ቢልዮን ዶላር ዝነበረ ክኸውን እንከሎ ናይ ዜጋታታ ሕድሕድ ዓመታዊ ኣታዊ ድማ 56,000 ዶላር ኮይኑ ተመዝጊቡ እዩ። እዛ ሃገር ናይ ኤውሮጳ ሃገር ኣባል ብምዃና ናይዛ ሃገር ናይ ገንዘብ ኖት ዩሮ ተባሂሉ ይጽዋዕ። ኣብ ጥንኩር ኢኮኖሚ ተመስረተት ሃገር እያ። እዛ ዘመናዊት ኦስትሪያ ተፈላለዩ ናይ ጥንትን ሰሓብትን ናይ ኪነ ህንፃ ጥበብ ብምሓዝ ንዑደተኛ ምዕርግቲ ሃገር እያ። ኣብታ ቀንዲ ከተማ ቬና ዝርከብ ናይ ሽምቦርን ቤተ መንግስቲ ኣብ ዩኔስኮ ተመዝጊቡ ዝርከብ ክኸውን እንከሎ ናይዛ ሃገር ጥንታዊ ታሪኽን ናይ ነገስታት መነባብሮ ዝሕብር መስደመሚ ኪነ ህንፃ እዩ። ኣብ ውሽጡ እውን ናይ ጥንቲ ዝኾኑ ነገስታት ኣቑሑት ዝሓዘ እዩ። እዚ ድማ ናይ ሃልስታት ሰፈር እዩ ዝበሃል። ኣብዚ ቦታ ናይ ጥንትን ሰሓብትን ኪነ ህንፃ ኣብ እምባ ጎፈሬን ኣብ ቃላይ መንጎ ንዑደተኛ ብዝስሕብ መልክዑ ተቐመጡ እዮም። እቲ መብዛሕትኡ ናይዚ ሃገር ክፋል ጽቡቕ ዋላ እኳ እንተኾነ እዚ ናይ ሃልስታር ሰፈር ግና ኣዝዩ ምዕሩግ እዩ። እዛ ሃገር ናይ ኣርኖልድ ሸዋዚንገር መቦቀል ሃገር እውን እያ። እሙዳ ንኦስትሪያ ንምግላጽ ቃላት ይሓጽረኒ እናበልኩ ላይክን ሸርን ብምባል ድማ ንዘለኩም ሪቶ ኣብ ናይ ኮሜንት ቦታ ጻሓፉለይ ክብል ፈቱ።